ሃገራዊ ማሕበር ሓካይም ኤርትራ መበል 19 ዓመታዊ ጉባኤኡ ሎሚ 21 ታሕሳስ ኣብ ሆቴል ኣስመራ ፓላስ ኣቃኒዑ። ፕረዚደንት ማሕበር ዶክተር በረኸት ስብሃቱ ኣብ ዘስምዖ መኽፈቲ ቃል፣ እቲ ማሕበር ኣብ ጥዕና ዘተኮሩ ዝተፈላለዩ ኣርእስታት እናልዓለ መጽናዕታዊ ወረቓቕቲ ኣብ ምቕራብን ትምህርታዊ ሓሳባት ኣብ ምልውዋጥን ክነጥፍ ምጽንሑ ብምጥቃስ፣ ንሎሚ ዓመት ተመሪጹ ዘሎ ንሕማም ከስዐን መዓናጡን ዝምልከት ቴማ መቐጸልታ ናቱ ከም ዝኾነ ኣረዲኡ። ኣስዒቡ ዶክተር በረኸት፣ ራእይ ማሕበር ተርእዮን ሳዕቤናትን ሕማማት ብምውጋድን ብምቁጽጻርን ጥዕና ሕብረተሰብ ንምውሓስ ኣብ ዝካየድ ጻዕሪ ሞያዊ ኣበርክቶ ንምድንፋዕ ምዃኑ ብምሕባር፣ ሓደስቲ ኣባላት ኣብ ምጽንባር ዘርእዮ ዘሎ ገስጋስ ውጽኢት ናይቲ ኣብ ሃገርና እናዓበየ ዝመጽእ ዘሎ ቁጽሪ ሞያውያን ሕክምና ከም ዝኾነ ገሊጹ። ኣብቲ ጉባኤ ጸገማት ሕማም ከስዐን መዓናጡን ብድሆታቱን ኣፈታትሓኡን፣ ጠንቅን ኣመዓባብላን ሕማማት፣ ከምኡውን ኣድማዕነት ዝነበረ ኣገባብ ኣፈዋውሳ ሓደስቲ ርኽበታትን ዝምልከቱ መጽናዕታዊ ወረቓቕቲ ብሞያውያን ክቐርቡ እንከለዉ፣ ተጋባእቲ ብዕምቆት ዘተምሎም። ሃገራዊ ማሕበር ሓካይም ኤርትራ ኣብ 1994 ዝቖመ ሞያዊ ማሕበር ኮይኑ፣ ኣብዚ እዋን እዚ 247 ሞያውያን ሕክምና ይጥርንፍ። ብክለብ ደረጃ ዝነጥፉ ዝነበሩ ወለንታውያን ለገሲ ደም ብ21 ታሕሳስ መስራቲ ጉባኤ ማሕበሮም ብምክያድ ኣበርክቶኦም ከዕዝዙ ወሲኖም። ኣብቲ ኣጋጣሚ ኣቦ ወንበር ሃገራዊ ማሕበር ወለንታውያን ለገሲ ደም ኤርትራ ኣቶ ሳምሶን ገብረስላሴ ኣብ ዘስምዖ ቃል፣ ብተተካኢ ደም ዘይትትካእ ህይወት ነድሕን ዝብል መሪሕ ጭርሖ ማሕበር፣ ደም ምልጋስ መርኣያ ፍቕርን ሓልዮትን ስለ ዝኾነ መላእ ሕብረተሰብ ንቕሓቱ ክብ ብምባል ኣብዚ ቅዱስ ዕላማ ክዓስል ተላብዩ። ሓላፊ ምምሕዳርን ፋይናንስን ዞባ ማእከል ኣቶ ብርሃነ ነጋሽ ብወገኑ፣ ደም ብምልጋስ ህይወት ዜጋታት ንምድሓን ክካየድ ዝጸንሐ ጻዕሪ ሃገራዊ ትውፊት ምዃኑ ብምሕባር፣ ኣገዳስነቱ ብምግንዛብ መንግስታውያንን ዘይመንግስታውያን ትካላትን ኣብያተ ትምህርትን ሓላፍነት ተሰኪመን ክጉስጉሳሉ ብምልባው፣ እቲ ማሕበር ኣብ ዘካየዶ ንጥፈታት ምምሕዳር ዞባ ማእከል ምሉእ ምትሕብባር ከም ዝገብረሉ ኣመልኪቱ። ብዘይካዚ፣ ጸሓፊ ማሕበር ቅዋምን ዕላማ ማሕበር ንተሳተፍቲ ድሕሪ ምንባብ፣ ወከልቲ ዝተፈላለያ መሻርኽቲ ማሕበራት ናይ ደገፍ ቃል ኣስሚዖም። ደም ብምልጋስ እትድሕን ህይወት ክርእዩ እንከለዉ ሕልናዊ ዕግበት ከም ዝስምዖም ዝጠቐሱ ካብ ወለንታውያን ለገሲ ደም ወይዘሮ ሉላ ወልዳይን ኣቶ ሃብተኣብ ወልደስላሴን፣ ንቕሓት መላእ ሕብረተሰብ ኣብ ወለንታዊ ልግሲ ደም ንምብራኽ ዝያዳ ጻዕሪ ይጽበዮም ከም ዘሎ ኣብሪሆም። ክለብ ወለንታውያን ለገሲ ደም ብውሑዳት ውልቀ ሰባት ኣብ 2006 ዝቖመ ኮይኑ፣ ካብ ወርሒ መስከረም 2013 ኣትሒዙ ወግዓዊ ሕጋዊ ተቐባልነት ረኺቡ ናብ ደረጃ ማሕበር ዓብዩ ኣሎ። መንገዲ ኣየር ኖቫ ካብ ኣስመራ ናብ ከተማታት ከሰላ፣ ካርቱምን ጁባን ዝጀመሮ ቀጥታዊ ኣገልግሎት በረራ፣ ሚኒስተር ቱሪዝም ወይዘሮ ኣስካሉ መንቀርዮስን ኣመሓዳሪ ዞባ ከሰላ ሱዳን ኣቶ መሓመድ ዩሱፍ ኣደምን ኣብ ዝተረኽብሉ፣ ብ21 ታሕሳስ ኣብ መዓርፎ ነፈርቲ ኣስመራ ኣብ ዝተኻየደ ስነ ስርዓት ኣመሪቖም። ኣማኻሪ መንገዲ ኣየር ኖቫ ኣቶ ዑመር ማሕጁብ ንኤሪና ኣብ ዝሃቦ ሓበሬታ፣ እዚ በቲ መንገዲ ኣየር ተጀሚሩ ዘሎ ናይ በረራ ኣገልግሎት መርኣያ ጥቡቕ ዝምድና ኤርትራን ሱዳንን ምዃኑ ገሊጹ። ኣስዒቡ ኣቶ ዑመር፣ እቲ መንገዲ ኣየር ነቲ ድሮ ጀሚርዎ ዘሎ ናይ በረራ ኣገልግሎት ኣብ ቀረባ መዓልታት ናብ ከተማታት ካይሮ፣ ዱበይን ጅዳን ብዝጅምር በረራታት ከስፍሖ መዲቡ ከም ዘሎ ድማ ሓቢሩ። ብመሰረት ወጺኡ ዘሎ ሰሌዳ፣ መንገዲ ኣየር ኖቫ ሰሉስ፣ ረቡዕን ቀዳምን ካብን ናብን ኣስመራ ካርቱም ክልተ ግዜ ኣብ መዓልቲ፣ ወትሩ ሰሉስ ካብ ኣስመራ ናብ ከሰላ፣ ረቡዕን ቀዳምን ድማ ካብ ኣስመራ ናብ ካርቱምን ጁባን በረራታት ከካይድ እዩ። ነዚ ንምስላጥ ድማ መንገዲ ኣየር ኖቫ ኣብ ከተማታት ኣስመራ፣ ከሰላ፣ ካርቱምን ጁባን ኣብያተ ጽሕፈት ከፊቱ ይነጥፍ ከም ዘሎ ተፈሊጡ። ኣብ ንኡስ ዞባ ኣስማጥ ተረጋጊጹ ዘሎ ዕቤትን ኣብ ህይወትን ህዝቢ መጺኡ ዘሎ ምዕባለን መርኣያ ናይቲ ንርሑቕ ገጠራት ቀዳምነት ዝህብ ፖሊሲ መንግስቲ ከም ዝኾነ ኣመሓዳሪ እቲ ንኡስ ዞባ ኣቶ ኣቡበከር መሓመድ ጅምዕ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ኣቡበከር፣ ንኡስ ዞባ ኣስማጥ ኣብ መዳያት ትምህርቲ፣ ጥዕናን ዝስተ ጽሩይ ማይን ከምኡ እውን ኣብ ምጥርናፍ ዓድታት ጽቡቕ ከም ዝሰጎመ ድሕሪ ምግላጽ፣ ብፍላይ ኣብ ትምህርቲ ካብ ቅድመ ትምህርቲ ክሳብ ካልኣይ ደረጃ ዝተዘርግሓ 16 ኣብያተ ትምህርቲ ከም ዘለዋን ዓመታዊ ኣስታት 1500 ሓደስቲ ተማሃሮ ከም ዝቕበላን፣ እዚ ድማ ኣብ ምዕባለ ህዝቢ እቲ ከባቢ ልዑል ኣስተዋጽኦ ከም ዘለዎ ኣረዲኡ። ኣብ መዳይ ጥዕና ድማ ህዝቢ ኣብ ሰለስተ መደበራት ጥዕና ጽቡቕ ኣገልግሎት ይረክብ እኳ እንተሎ፣ ኣብ ሻካ ወገሬትን ኤራን ብሰንኪ ዘይምቹእነት ኣቀማምጣ እቲ ከባቢ ናይ ኣምቡላንስ ኣገልግሎት ንምሃብ ከም ዘጸግም ሓቢሩ። ካብ ነበርቲ ወይዘሮ ኸድጃ መሓመድ ዓሊ፣ ኣቶ ዑመር መሓመድ ዓብደላን ኣቶ ሱሌማን መሓመድ ጅምዕን ኣብ ዝሃብዎ ርእይቶ፣ ንኡስ ዞባ ኣስማጥ ብዝተገብረላ ኣቓልቦ መሰረታዊ ማሕበራዊ ኣገልግሎታት ተዋዲድላ ርጉእ ህይወት ይመርሑ ከም ዘለዉ ብምምልካት፣ ኣብ ዝተፈላለየ ግዜ ብወፈራ ማእቶት ዝጽግንዎ ጽርግያ ኣብ እዋን ክራማት ብውሕጅ ስለ ዝበላሾ፣ ምምሕዳር ዞባ ዓንሰባ ናይ ማሽነሪ ሓገዝ ክገብረሎምን መሰረታዊ ፍታሕ ከናድየሉን ተማሕጺኖም። ንኡስ ዞባ ኣስማጥ ካብ ከረን ንሸነኽ ሰሜናዊ ምዕራብ 120 ኪሎ ሜትር ርሒቓ ትርከብ ኮይና፣ ኣስታት 34,000 ህዝቢ ይነብራ። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ፎሮ ብምውህሃድ ህዝብን መንግስትን ኣብ 2013 ዝተሰላሰሉ መደባት ልምዓት ንመነባብሮ ነበርቲ እቲ ከባቢ ብእወታ ከም ዝጸለዎ ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ ማሕሙድ ዓብደላ ንኤሪና ኣብ ዝሃቦ ሓበሬታ ገሊጹ። ኣቶ ማሕሙድ ኣብ ሓበሬታኡ፣ ኣብ ዊዓ ባስካ ብምስራሕን መስመራት ማይ ናብ ዓድታት ዊዓን ገለል ዕንደን ብምዝርጋሕን ህዝቢ ጽሬቱ ዝተሓለወ ማይ ክሰቲ ከም ዝበቕዐ፣ ኣብ ሓውሲ ከተማ ፎሮ ካብ መባእታ ክሳብ ካልኣይ ደረጃ ትካላት ትምህርቲ ተዋዲደን ዝምስገን ኣገልግሎታት ይህባ ከም ዘለዋ፣ ኣብ ምምሕዳር ከባቢ ማልካ እትርከብ ናይ መባእታን ማእከላይን ደረጃ ቤት ትምህርቲ ናብ ካልኣይ ደረጃ ብምስግጋራ ዝነበረ ጽበት ከም እተፈትሐ፣ ፋብሪካ በረድ ኢራቫይለ ዝነበራ ሕጽረታት ተማሊኡላ ኣገልግሎት ከም ዝጀመረት፣ በዚ ድማ መነባብሮ ህዝቢ ኣብ ዝሓሸ ኩነታት ከም ዝርከብ ኣረዲኡ። ተሳታፍነት ህዝቢ ኣብ ምህናጽ ጽርግያ ቆሓይቶ ፎሮ ልዑል ምንባሩ ብምሕባር ድማ፣ ህዝቢ ኣፍልጦኡን ንቕሓቱን ክብ ብምባል ንዝተዋደደሉ ትካላት ማሕበራዊ ኣገልግሎት ክከናኸኖን ብግቡእ ክጥቀመሉን፣ ከምኡውን ኣብ ምዕቃብ ማይን ሓመድን ከካይድዎ ዝጸንሑ ማእታዊ ንጥፈታት ብዝለዓለ ክቕጽልዎን ተላብዩ። ኣብ ዓድታት ካድራን ሮብሮብያን ጽሬቱ ዝተሓለወ ማይ ንምትእትታው ብዝወጸ መደብ መሰረት፣ እቲ ስራሕ ብጽቡቕ ይሰላሰል ከም ዘሎ ዝገለጸ ኣቶ ማሕሙድ፣ ብልዑል ሱታፌ ህዝቢ ልምዓታዊ ንጥፈታት ምስልሳል ካብ መደባት 2014 ከም ዝኾነ ገሊጹ። ኣብ ንኡስ ዞባ መንደፈራ ኣስፋሕቲ ናይ ጸባ ከብቲ ማሕበር ምቋሞም ኣብ ምርግጋእ ዋጋታት ስጋ ሓጋዚ ክኸውን ከም ዝኽእል ኣባላት ማሕበር ኣብ ዘካየድዎ ርክብ ተገሊጹ። ኣብቲ ኣስፋሕቲ ናይ ስጋ ከብትን ሰብ ሞያ ሕርሻን ኣብ ዝተረኽብሉ ኣኼባ፣ ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ እያሱ ኣሰፋው፣ ኣስፋሕቲ ናይ ስጋ ከብቲ ብማሕበር ምጥርናፎም ዝፈጠረሎም ሓይልን ናይ ስራሕ ዕድላትን ቀሊል ከም ዘይኮነ ብምጥቃስ፣ ኩሉ ኣባል ማሕበር ዕዳጋታት ኣብ ምርግጋእን ማሕበር ኣብ ምሕያልን ክጽዕር ኣዘኻኺሩ። ብማሕበር ምጥርናፍ ዓቢ ኣገዳስነትን ጽልዋን ከም ዘለዎ ዝገለጹ ኣባላት ማሕበር፣ ኣብ ቀረብን ዋጋታትን ስጋ ለውጢ ንምምጻእ ክሰርሑ ምዃኖም ብምግላጽ፣ ፍሩስካ ብመሰረት ዘለዎም ብዝሒ ከብቲ ኣብ እዋኑ ክወሃቦም ተላብዮም። ሓላፊ ጨንፈር ሚኒስትሪ ሕርሻ ዞባ ደቡብ ዶክተር ዑቕባዝጊ ክፍለ ብወገኑ፣ ኣስፋሕቲ ናይ ስጋ ከብቲ ብማሕበር ክቖሙ ንዝተወስደ ተበግሶ ብምምጓስ፣ ሚኒስትሪ ሕርሻ ዓቕሙ ዘፍቅዶ ክተሓባበሮም ድሉው ምህላው ኣብሪሁ። ሓላፊ ኣሃዱ ቁጠባዊ ልምዓት ንኡስ ዞባ መንደፈራ ኣቶ ማእከለ ተስፋሚካኤል ብግድኡ፣ ምምሕዳር ንኡስ ዞባ መንደፈራ ኣብ ምዕባይ እቲ ማሕበር ክደጋገፍ ቅሩብ ምዃኑ ብምግላጽ፣ ብማሕበር ምጥርናፎም ኣብ ዕዳጋታት ከምጽኦ ንዝኽእል ለውጢ ምክትታል ክግበረሉ ምዃኑ ሓቢሩ።